ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ? ከመይ ኣለኹም? ዛንታና ከመይ ኣላ? ነቶም ርእይቶ እትህቡና ዘለኹም ኣዚና ኢና እነመስግነኩም። ደጊምና ላይክ ኤንድ ሳብስክራይብ ካብ ምግባር ድማ ኣይትቆጠቡ ኢኹም። እሞ ኣብ ዝሓለፈ መበል 19 ክፋል ዛንታና ዮናስ ስለ ዝተሓጎሰ ንእዮብ ድራር ከም ዝዓደሞ፣ ሜሮን ድማ ንስኒት ረኺቡ ኣፍቃሪት ኣላትኒ ዝበላ ሓሶት ከም ዝኾነ ነጊርዋ ነይሩ። ንሳ ድማ ልዕልነታ ከተረጋግጽ ኩሉ ግዜ ኢኻ ትሕሱ ከም ዝበለቶን ንሱ ድማ ከም ናትኪ እየ ዝሕሱ ኢሉ ከም ዝመለሰላን ርኢና ነይርና። ሄርሜላ እውን ኣራም ደጊሙ ብዘይምምጽኣ ከም ዝተሻቐለትን ሄለን ንኸተጸናንዓ ኢላ ንዮናስ ክትሓተላ ምዃና ከም ዝነገረታ ተኸታቲልና ነይርና። ኣብ መወዳእታ ድማ መድሃኔ ትእዛዝ ራሄል ከተግብር ምዃኑን ዳዊት ከም ዘይተቐበሎን ኢና ተኸታቲልና። መበል 20 ክፋል ፍቕራዊት ልብ ወለድ ዛንታ ከንፈር ሄርሜላ ትስዕብ። ኣራም! ሜሮን ብቁጥዐ ጸውዐ። ከረድኦ ዘካየዶ ጻዕሪ ኣይተዓወተን። ሓንቲ ጓል ድያ ደላ? ብዘይካ ሄርሜላ ካልእ የላን? ዋላ ፍቕሪ ይሃልውካ ክትርስዓ ኣለካ። ሄርሜላ እንተኸደት ፈጣሪ ዘዳለወልካ ካልእ ኣላ። ናትካ ከም ዘይኮነት ኣሚንካ ቅበጻ፣ በቃ። ቃና ኣዘራርብኡ ቆዮቓ ካብ ምምሳል ኣይተዓግተን። ኣራም ብሕዙን ስምዒት ንዓርኩ ተመልከቶ። ከም ኣብ ኣገዳሲ ኲናት ዝተሳዕረ መኮነን ቆርበት ፍረ ገጹ ድውንውን በለ። ንዝተመነያ ጎርዞ ዝተመንጠለ ጎበዝ እዩ። ፍቕሪ ግና ጎበዝ ኣይብል ሽማግለ። ኣብ ዝጸናሕካ ጽንሓዮ ከም ውሕጅ ለኪሙካ ዝዕዘር ሓይሊ እዩ። ፍቕሪ ካብ ንቑጽ መሬት ተማሊኡካ ክንሱ ኣብ ዘይትፈልጦ ውቅያኖስ ክድርብየካ ዘይዓጅቦ ሓይሊ እዩ። ከመይ ገይረ እሞ ክቐብጻ? እንቋዕ ብደሓን መጻእካ ኢልካ ዝተቐበልካዮ ፍቕሪ ከም ከልቢ ውጸለይ ኢልካ ክትሰጎ ከቢድ እዩ። ኣብ ሕልንኡ ዘይትስፉው ደበና ኣንጸላለወ። ሄርሜላ ኣብ ሕቑፊ ዮናስ ካብ ኣተወት መጻኢኡ ከም ፍርቂ ለይቲ ዝጸልመተ ኮይኑ ተሰምዖ። ህይወትካ ንምምራሕ ተስእ! ንሞራሉ ዘእርንብ ዘረባ ኣስምዐ ሜሮን። ሓቂ እዩ፣ ኣፍቂርካ ክትስእን ዝህልዎ ጭንቂ ከቢድ እዩ። እንተኾነ ከቢድ ኢልካ ህይወትካ ምምራሕ ክሳብ ትስእን ክትከውን ቅኑዕ ኣይመሰሎን። እንተ ሞይትካ ኣማራጺ የብልካን። እንተ ወዲቕካ ግና ናይ ምትንሳእ ኣማራጺ ስለ ዘለካ ተሲእካ ካብ ትማሊ ዝበርትዐ ሰብ ክትከውን ይከኣል እዩ ዝብል እምነት ኣለዎ። ብዘይ ሄርሜላ እንታይ ህይወት ክመርሕ ትጽበየኒ? ኩሉ ነገር ጸሊኤ ኣለኹ። ፍትሒ ነዛ ዓለም ሕቖኡ ሂብዋ እዩ። ሎሚ ከም ዕረ ዝመረረትኒ ህይወት ጽባሕ ክትምዕረኒ እያ ዝብል ሓሳብ የብለይን። በቃ። ተስፋ ቆረጽ ስምዒት ኣሰላሰለ ኣራም። ትስፉው ስምዒቱ ከም ጥሮታ ዝወጸ ሽማግለ ስርሑ ደው ኣቢሉ እዩ። ከም ውጽኢት ናይዚ ብሽቕለት ኣልቦነት ዝጥቀስ ስምዒት ካብ ምዃን ኣይተዓግተን። ሄርሜላ ስለ ዝተመንጠልካ ኣብ ከምዚ መደምደምታ ክትበጽሕ ግቡእ ኣይኮነን ኣራም። ህይወትካ ብሰንካ ከይተባላሽወካ ተጠንቀቕ። ርግእ ኢልካ ሕሰብ። ብዘይካ ተስፋኻን ራኢኻን ምፍቃር መን ኣፍቃሪ ኣለካ ሕጂ? ከምቲ ሄርሜላ ሕራይ ክትብለካ ትጽበ፣ ተስፋኻን ራኢኻን እውን ሕራይ ክትብሎም ይጽበዩኻ ኣለዉ። ነዛ ዓለም ገለ ከየበርከትካላ ከይትሃጥም ሕሰብ። ታሪኽካ ከይከሰካ ድማ። ኣራም፣ ልዕሊ ኩሉ ኸኣ ትጽቢት ስድራኻ ዘክር። ምስ ገደላት ህይወት ሰጊርካ ብርሃን ክትኮኖም ክንዲ ትጽዕርሲ መሊስካ ሽግር ኣይትደርበሎም። ሽግሮም ኣይኣኽሎም። ብስምዒት ተዛረበ። ተስፋ ሃዲሙ ንሰንከልከል ዝብል ዘለኹ ሰብ እየ ሜሮን። ንገዛእ ርእሰይ ዘይኮንኩ ከመይ ኢለ ንስድራይ ክኸውን ትጽበ? ብዘይ ሄርሜላ ከም ሞተር ዘይብላ መኪና እየ ኣነ። ንሜሮን ዘየሐጉስ መግለጺ ሃበ። ቃንኡ ከም ቀደሙ ይነበረን። ኣራም፣ ኣራም በጃኻ ባህ ትርዳእ ንፈትን? ካብ ልቡ ዝነቅል ምሕጽንታ ኣቕረበ። ህይወት ዓርኩ ብሰንኪ ሄርሜላ ከምዚ ኢሉ ክዘራረግ ኣብ ትጽቢቱ ይነበረን። ነታ ብመልክዓ ኣመና ዘድንቓ ሄርሜላ ኩነታት ኣራም ርእዩ ጽልእ ኣበላ። ብሰንኪ ስእነት ፍቕሪ ዝተመንጠልኩ ሰብ እየ። እቲ ክርድኦ ዝኽእል ብዘይ ገንዘብ ህይወተይ ትርጉም ከም ዘይብላ እዩ። ተዘይኮይኑ ምስቓይን ብስጭትን ማሕበር ፈጢረ ክነብር ዕጫ እዩ። ንብዓት ጀረውረው ኣበለ። ኣራም፣ ኣራም፣ ክትረግእ ፈትን በጃኻ፣ ክትረግእ ፈትን። ንኻልኣይ እዋን ተማሕጸኖ። ንብዓቱ ምስ ረኣየ ካብ ልቡ ተተንኪፉ እዩ። ሓይሊ ፍቕሪ ብግብሪ ዝረኣየላ ዕለት ኮይና ዝተመዝገበትሉ እታ ኣጋጣሚ እያ። ድንጋጽኡ ከም ውሕጅ ክረምቲ ጃሕጃሕ ክብል ተፈለጦ። ከም ፈልፋሊ ዓይኒ ማይ ዘየቋርጽ ዝመስል ንብዓት ኣራም ከብዱ በልዖ። ከመይ ክረግእ? ሄርሜላ እኮ ናይ ካልእ እያ። መልኣኽ ፍቕሪ ቁስሊ ሓዲጉለይ ተዓዚሩ እዩ። ቤት መቕደስ ልበይ ታቦቱ ጥፊኡ እዩ። እዚ ዘረግእ ኣይኮነን ሜሮን ዓርከይ። እወይ ኣነ። ሓሳዊ ምስ ሓሳዊ እዩ ዝፋቐር። እንታይ ኣጋጣሚ ዳ ይበሃል ዝዋለ? ራሄል ብሰሓቕ ተፋሕሰት። ስኒት ብዛዕባ ሜሮን ዝበላያ ተዕልለን ነይራ። እዊ፣ ተተመሪዕኹም እቲ ካባኹም ዝውለድ ህቡብ ሓሳዊ እዩ ክኸውን። ብዋዛ ተዛረበት። ኣቲ ኪዲ ስዲ። ካብ ልቢ ዘይነቅል ጸርፊ ወርወረት ስኒት። ስኒተይ፣ መሪጽኪ ኢኻ ኣቲኽዮ መስለኒ። ከመይ ኢልኩም ተጋጢምኩም? ብጣዕሚ እዩ ገሪምኒ ዘሎ። እዋ፣ ሰብኣይን ሰበይትን ካብ ሓደ መሬት እዮም ዝፍጠሩ ዝበሃልሲ ሓቂ ማለት እዩ። ሄለን ብወገና እውን ተዋዘየት። ዋ፣ ኣቲ ሰላም ዘይትባኒ? ኣንጸርጸረት ስኒት። እዊ ኣነ፣ ካብ ክልቲኹም ግን መን ይበልጽ ሓቂ እስከ? ብተጫራቒ መንፈስ ሓተተት ራሄል። ሞፍታ እያ ወዲያ። ከምዚ ኣጋጣሚ ተተረኺቡ መልሓሳ ከም ካራ እዩ ዝሰሓል። በለኻዊ ትሕለፋ ኣነ ይበልጽ። ንሱ ከም ዝሓሰወ ነጊሩ፣ ይቕሬታ ድማ ሓቲቱኒ። ኣነ እምበር ንሱ ልማደኛ ሓሳዊ ኣይኮነን። ንሳ እውን ተጫረቐት። ጸቕጢ ግና ጨሊፍዋ እዩ። ኣብዚኣ ግን ብጣዕሚ እየ ኣድኒቐዮ። እቲ ንዓኺ ክትገብርዮ ዝኸበደኪ ንሱ ብዘይ ጸገም ክገብሮ በቒዑ። ምግጋይ ዘይኮነስ ካብ ጌጋኻ ዘይምእራም እዩ ዝጽላእ። እቲ ዝጽላእ ካብ ኣለዮ ኣድናቖት ዝግብኦ ሰብ እዩ። ቃላት ሄለን እዩ። ስኒት ከኣ ዝቐደመ ሓሶት ከይኣክልሲ ኣብ ቅድሚኡ እውን ሓሲኺ? ኣመል ዘይገብሮ የብሉን መሓዛይ መዓረይ። ራሄል ብኽምስታ ገጻ ወሊዓ ተዳመጸት። ከም ዝሓስኹ ምስ ነገረኒ ዝሓፈርክዎ ክነግረክን ኣይክእልኒ። ተዝኣኽለኒ ኣብዛ ጽፍረይ ምስ ተሓባእኩ። እወይ ኣድናይ ሻዕ መዓልቲ እኮ። ብድሕሪኡ ዝተጣዓስክዎ ግን ዝንገር ኣይኮነን። ወላ ዕረ ይጥዓም መሓዙተይ መዓረይ ካብ ሓቂ ዝበልጽ የለን። ብስምዒት ተዛረበት። ድሕሪ ሕጂ ከይትሕሱ ምስ ነብሳ ቃል ክትኣቱ ዝተቓረበት ዘምስላ ስምዒት እያ ሓንጊራ። እንታይ ሓሳብካ ሕጂ? ሄለን ጠየቐታ። ከም ናቱ ኣነ እውን ነብሰይ ክሓክኽ ወሲነ። ኣበይ ከም ዝረኽቦ ግና ኣጋጣሚ ገለ ተንራኸብ ጽቡቕ ነይሩ። ናይ ውሽጣ ግልጽልጽ ኣበለቶ። ጽቡቕ ሓሳብ፣ ኣነ ይጸላእኩዎን። ራሄል ደገፌትኣ ኣስምዐት። ሄለነይ፣ ለንቀነ ዶ ትቀያየርና ኣለኺ? ከመይ ከመይ ኢኺ ትኾኒ ዘለኺ?" ስኒት ኣርእስቲ ቀየረት። ብዛዕባኣ ዝኣክል ከም ዝተዘረባ እያ ትኣምን። "ዋ፣ ኣይተቐየርኩን እባ ኣነስ?" ንመርገጺ ስኒት ተቓወመት። ብዛዕባ ምቅይያር ጠባያታ ክትዛረብ ተኾይና ዝመስረተቶ ናይ ሓሶት ፍቕሪ ከም ዝኽሻሕ ትኣምን። ክኽሻሕ ስለ ዘይትደሊ ድማ ነቲ ኣርእስቲ ብኣግኡ ክትዓጽዎ ወሰነት። "ዋ፣ ኣይተቐየርኩን ክትብልና እሞ ኣይትኽእልን እንዲኺ? ብዛዕባ ነብስኺ ዘይትግደሲ ዝነበርኪ ተጸባቢቕኪ፣ ዋ፣ ወርሒ መሲልኪ ንርኢ ኣለና መሓዛይ መዓረይ። ንሱ ከይኣክል ከኣ ዋዕኺ ስኢንናዮ። ዓመታት ንፈልጠኪ ሄለን እኮ ኢኺ።" ራሄል እውን ትዕዝብታ ገለጸት። ሄለን ግና ክትዛረብ ኣይመረጸትን። ንኽልቲኤን መሓዙታ በብእብረ ጠሚታተን ደኒና ኣስቀጠት። ምስ ሰብ ከይትዘራረበሉ ምስ ኢዮብ ተሰማሚዓ እያ። ኣብ ርእሲኡ እውን ብተግባራታ መሓዙታ ከም ዘይሕጎሳ እያ ትግመት። "ዋ፣ ተዛረቢ እባ መሓዛይ መዓረይ?" ስኒት ድፍኢት ገበረትላ። "እንታይ ኢለ እሞ ክዛረበክን?" ጭንቕንቕ በለት። "ዋ፣ ክትሓብእልና መቸም ኣይግባእን እዩ። ናይ ውሽጥና ግልጽልጽ ኣቢልና ክንነግረኪ ድሕር ከም ዘይንብል ሕሰቢ። ተግባራትኪ በለጽ ጌርና ክንሓስቦ ምዃንና እውን ፍለጢ ኢኺ።" ናይ መጠንቀቕታ ቃላት ካብ ከናፍር ራሄል ቦሎኽ ኢሉ ወጸ። "ሕራይ በላ፣ ካልእ መዓልቲ ክነግረክን እየ።" "መዓስ?" ንጹር መዓልቲ ክትፈልጥ ደለየት ስኒት። ፍቕሪ ከም ሞያዊ ትምህርቲ ከፊልካ ዝእቶ ዓውዲ ድዩ? ተንኮል ኩዕሶ እግሪ እንተተሓሲቡ ኢዮብ ሊዮነል መሲ እዩ። ክትመጽእ ምስ ረኣያ ህርመት ልቡ ዛየደ። ካብ ካልእ መዓልቲ ኣመና ዝቐንጀወት ኮይኑ ተሰምዖ። ለቢሳቶ ዝነበረት ቱታ ዝዓይነቱ ክዳን ንብሉጽ ቅርጻ ዘቃልዕ እዩ ነይሩ። ጀብጀብ ዝተቖነነ ጸጉሪ ርእሳ ጸሊም ገመድ መሰለ። ቁኖ መዓት እዩ ከጸብቐላ። ንዝወደየቶ ማልያ ዝወጠረ ኣጥባታ ኣራንሺ ዓላ ኣብ ኣፍ ልባ ዘብቆለት ኣምሰላ። ወጅሂ ገጻ ከም ቀደሙ እዩ ነይሩ። ኣብ ጠስሚ ዝተኣልከት ክትመስል መበገሲ ነጸብራቕ ኮነት። "ዮናስ፣ ከመይ ቀኒኻ?" ብኽምስታ ተሰንያ ሰላምታ ለገሰትሉ። "ጽቡቕ ሄርሜላ፣ ከመይ ንስኺኸ?" ኢዳ ጨቢጡ ምዕጉርታ ንምጭላፍ ተወረመ። ኣብ ምዕጉርታ ስለ ዘይጠሓለ ዕድለኛ እዩ። ካብ ኣመና ምፍኳሱ ምስ ለማጽ ሰፍነግ ከመሳስሎ ኣይደንጎየን። "ጽቡቕ" ዓጸፋ መለሰትሉ። "ቅድሚ ቆጸራና ብምምጻእ ይቕሬታ።" መጀመርታ ይቕሬታ ሓተተ። ኣብቲ ተራኺቦምሉ ዝነበሩ ዕለት ድሕሪ ሰሙን እዮም ተቋጺሮም ነይሮም። በዚ ቅሬታ ከይስምዓ ኣቐዲሙ መከላኸሊ ገበረ። ሄርሜላ ብእኡ ክትቁጣዕ ኣይደለን እዩ። "ኣነ ኸማን ገሪሙኒ ጸኒሑ። ግን ደሓን ዲኻ?" ከም ዘይትቁጣዕ ኣበሰረቶ። ሰብ ይጽዋዓኪ ኣሎ ምስ ተባህለት ኣራም ክኾነላ እናተመነየት እያ ወጺኣ። እንተኾነ ትምኒታ ክሰምር ኣይከኣለን። ትምኒታ ቆጸራ ጠሊሙ። ዝጸውዓ ዮናስ ይኹን ካልኦት ምስ ናይ ኣራም ዝዳረግ ስምዒት ከም ዘይህባ ትፈልጥ እያ። ግና ኣብ ቅድሚ እቲ ጽቡቕ ዝገበረላ ዮናስ ሕጉስቲ መሲላ ክትዋሳእ ነይርዋ። "ናፊቐኪ እየ መጺአ ሄርሚ። ናፍቖት ዝሽየጥ ወይ ዝልወጥ ነይሩ ተዝኸውን ኣብዘን ዘይተራኸብናላን መዓልታት ቢልዮነር ምተለወጥኩ።" ናፍቖቱ ብዝተጋነነ መልክዕ ክገልጽ ተሰምዐ። ኢዮብ ናፍቖትካ ግለጸላ ዝብል ማዕዳ ሂብዎ እዩ። ንኢዮብ ካብ ኣርሰን ቨንገር ፈልዩ ይርእዮ ኣይነበረን። ክህልዎም ዝኽእል ፍልልይ ቨንገር ናይ ኩዕሶ እግሪ ዓላሚ እዩ፣ ኢዮብ ከኣ ናይ ፍቕሪ። "እዋ፣ ክሳብ ክንድኡ?" ተሰከፈት። እንታይ ክብል ከም ዝደለየ ሻዕ ኢላ እያ ቆብ ኣቢላቶ። ልባ ብኣራም ኣይዓረፈላን። ዋላ እኳ ዮናስ ዝጽላእ እዩ ተዘይበለቶ፣ ክንዲ ኣራም ኮይኑ ፍቕርን ህይወትን ክምግባ ትሓስብ ኣይኮነትን። ፋይናንሳዊ ዓቕሙ ኣርእይዋ እዩ። ልባ ግና ፍቕሪ እምበር ፋይናንሳዊ ዓቕሚ ዝጠልብ ርእሲ የብሉን። እወ፣ ንስኺ ኸ ናፊቕክኒ ዶ? ንሄርሜላ ዘሰንበደ ሕቶ ወርወረ። ብዝገብረላ ውዕለት ሕማቕ ከም ዘይትዛረብ ርግጸኛ እዩ። እዚ እውን ኢዮብ ዝሃቦ ሓሳብ እዩ። ብሓሳባት ኢዮብ ዝቖመ ሰብ ምዃኑ ስለ ዘይትፈልጥ ብዘይ መጠን ዕድለኛ እያ። እወ ናፊቐካ። ብሕትኡ ሓረቐት። ኣይፋል ክትብል ዝከኣል ኮይኑ ኣይተሰማዓን። ንዮናስ ዝግባእ መልሲ ግና ኣይነበረን። ኣብዛ ሰሙን ብዘይካ ኣራም ዝናፈቐቶ ሰብ ከም ዘይነበረ ትዝክር እያ። ዋው፣ እሞ ዕድለኛ እየ። ብክምስታ ገጹ ወለዐ። ሄርሜላ ትኣክል ጎርዞ ናፊቐካ ክትብሎ ንዕኡ ኣዝዩ ዓቢ ናይ ባህታ ህሞት እዩ። ሓቃ ትኹን ኣይትኹን ንምርግጋጽ ክሓስብ ኣይተገደሰን። ብቓላታ ዕጉብ እዩ። እዚ ኣጋጣሚ ሓደ ስጉሚ ንቕድሚት ምዃኑ ሓሲቡ ብውሽጡ ሓጎሱ ጸንበለ። ተሃዊኸ እየ ዘለኹ። ንምንታይ ኢኻ ጸዊዕካኒ? ስምዒታቱ ጎስያ ተወከሰቶ። ዘህውኽ ስራሕ ኣይነበራን። ግና ምስ ዮናስ ምህላዋ እውን ኣይፈተወቶን። ብዘይ ኣፋ ከዛርባ ጀሚሩ ስለ ዝነበረ ኣብኡ ምህላዋ ክትፈትዎ ምኽንያት ሃሰው ኢላ ሰኣነት። ብዛዕባ ክስምዖ ዝኽእል ሕማቕ ስምዒት ብዕምቆት ክትመራመር ኣይደለየትን። ንዓኣ ዝስምዓ ሕማቕ ስለ ዝዓዝዝ። ሄርሜላ ሓፍተይ፣ ብፍቕሪ ክድቃስ ዘይብለይ ይሓድር ኣለኹ። ፍቕረይ ኣብ በይነይ ጥራይ ካብ ዝኸውን ክገልጸልኪ እየ መጽየ። ከም ጠምዩ ቅጫ ዝልምን ቆልዓ መሽከንከን በለ። ፍቕሪ ተመሻኺንካ ዝትኮበልካ ውህበት እዩ ዝተባህለ እዩ ዝመስል። ንዝኾነት ጓል መሽከንከን ኢሉ ዘይፈልጥ መንእሰይ ምንባሩ ዘኪሩ ኣስተንተነ። ትዕቢቱን ኣንነቱን ኣብ ሄርሜላ በጺሑ ክሰርሕ ኣይተራእየን። ኣታ ዮናስ! መመላእታ ዝሓሰበቶም ቃላት ካብ ልሳና ዝነፈሩ ክመስሉ ሃጠመት። እዚ ቃላት ካብ ኣራም እምበር ካብ ዮናስ ክትሰምዖ ኣይትብህግን እያ። ኢሂ፣ ልበይ ክዓርፈለይ ሕራይ ትብል መልስኺ ኣስምዕኒ። ብሻቕሎት ተበሊዐ ክሳቐ ድላይኪ ድዩ? ከምኡ ትደልዪ ዲኺ? ዓቕሊ ሄርሜላ ዘጻብቡ ቃላት ለኣኸ። ቃላቱ ብጅምላ ልኢኹ ንሄርሜላ ከም ትሰማማዕ ክገብር እዩ መደቡ። ኣይደልን እየ። ሓጺር መለሰትሉ። ተጸዊዓ ምውጻኣ ዝያዳ ኩሉ ኣጣዓሳ። እንተ ዘይትወጽእ እዚ ኩሉ ይምመጻን። ምጣዓሳ ግና ትርጉም ኣይነበሮን። ተጣዒስካ ዝምለስ ነገር ኣይነበረን። ኣብዚ ህሞት ዮናስ ናብ ኣራም ክልወጠላ ተመነየት። ትምኒታ ግና ኣብ ክውንነት ክፍጠር ዘይክእል ሕልሚ እዩ ነይሩ። እሞ እንታይ ደኣ ሕራይ ዘይትብልኒ? ክሻቐልን ክቑንዞን ስለ ዘይደለየ ሕራይ ክትብሎ ተጸበየ። ኣይደልን እየ ምስ በለቶ ኩሉ ነገር ዝተወደአ እዩ ዝመስሎ ነይሩ። ታህዋኽ የንጸባርቕ ምንባሩ ፍጹም ኣይተሰወጦን። ምሽ መልሲ ድሕሪ ሰሙን ኢለካ? ሕጂ ብዛዕባ እዚ ክዛረብ ኣይደልን እየ። በጃኻ፣ ኣብቲ ዝበልኩኻ መዓልቲ ነልዕሎ። ዝኾነ መልሲ ክህበካ ፍቓደኛ ኣይኮንኩን። ንኣራም ተወሳኺ ግዜ ንምሃብ ዝገበረቶ እዩ። እታ ንዮናስ ዝበለቶ ዕለት ክትኣክል ኣርባዕተ መዓልቲ ተሪፍዋ ስለ ዝነበረ፣ ኣብ ኣራም ብርክት ዝበለ ተስፋ ኣሕደረት። ካብ በልኪ ደኣ እሞ ሕራይ በሊ። ቻው። ኣብ ዝሰርሓሉ ዓዲ ኣብ ዝርከብ ቀላዩ ተገምጊሙ ነይሩ። ኣብቲ ሰዓት ክላሲ ነይርዎ። እንተኾነ ክምህር ዝኽእል ርእሲ ነበሮን። ኣብ ውሽጡ ዝፋረ ዝነበረ ሓሳባት ጽቡቕ መግለጺ ከውህቦ ዝኽእል ኣይነበረን። ጸገማቱ እቲ ቀላይ ክፈትሓልካ እየ ዝበሎ ክመስል ብትኹረት ናብቲ ቀላይ ክጥምት ተራእየ። ኣብ ከባቢኡ ሰብ ኣይነበሮን። ኣብቲ ከባቢ ጽምዋ ብሰፊሑ ተላብዐ። ህይወቱ እውን ብጽምዋ ዝተበልዐት መሰሎ። ሃንደበት ግና ከም ጽሉል በይኑ ክዛረብ ተሰምዐ። ግና ብጽላልኡ ተገዲሱ ግብረ መልሲ ዝህብ ሰብ ኣይነበሮን። ኣራም፣ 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 በቃ ተሳዒርካ። ንዘለኣለም ሃጓፍ ዝፈጥር ስዕረት። ኣብ ኲናት ምስዓር ገለ ኣማራጺ ክህልዎ ይኽእል እዩ። ኣብ ፍቕሪ ምስዓር ግን ኣማራጺ የብሉን። ፍቕርን ቀላይን ቀተልቲ ክኾኑ ይኽእሉ እዮም። ካብ ብፍቕሪ ግና ብቐላይ ምማት ይሓይሽ። ቀላይ ደኣ እንታይ በሃሊ? ካብ ደቓይቕ ዝሓልፍ ስቅያት እኳ ዘይብሉ። ፍቕሪ ግና ዘለኣለማዊ ስቓይ ዘስዕብ ሓጢኣት እዩ ኮይኑኒ ዘሎ። ባኻ ዶ ዘይመፍቀርኩ? ኣደ ሄርሜላ እኮ እያ በዲላትኒ። ንሳ እንተ ዘይትልእከኒ እዚ ኩሉ ጸገም ኣይምመጸን። ግድን ስለ ዝለኣኸትኒ ሓማተይ ክትከውን ነይርዋ እኮ ኣይበልኩን። ግና ሄርሜላስ ናተይ ክትከውን ነይርዋ። ስእነት ገንዘብ ጸይረዮ ነይረ። ስእነት ፍቕሪ ግና ምጽዋር ስኢነዮ። ስኡን ኮይነ እውን እኮ ኣየጋየጽኩን እምበር ጾመይ ኣይሓደርኩን። ስእነት ፍቕሪ ግን ንዘለኣለማዊ ጥሜት ሕልና ዝመርሓኒ ዘሎ ኣውቲስታ ይኸውን ኣሎ መስለኒ። ፍቕሪ እምበር ስቓይ ኮይኑኒ እቱም ሰባት። ንኸይሳቐ ከም ዘየፍቀርኩ ድሕነት ግን ኣይረኸብኩን። ቧእ፣ ፍቕሪ ቀታሊ እዩ። ካብ ዝቐትል ፍቕርስ ዝምሕር ጽልኢ ዶ ምሓሸ? እንድዒ በጃኹም። ኣንታ ፍቕሪ፣ ትሰምዓኒ ዶ ትህሉ? ጸሊኤካ እየ ዘለኹ ክትፈልጥ። ኣብ ልበይ ዘቐመጥካዮ ዘይሃስስ ስምብራት እናዘከርኩ ንዘንትእለት ክጸልኣካ እየ። ንፍቕሪ እምበር ንሄርሜላ ዝጸልእ ልቢ ስለ ዘይብለይ፣ ብምጽላኣይ ኣይትቀየመኒ ኢኻ። ብመንገድኻ ዘፍቅራ ካልእ ጓል ከም ዘይትህሉ ቃል ይኣትወልካ። ሓንሳብ ዘሰንበድካዮ ልበይ ናባኻ ዝምለሰሉ ምኽንያት የለን። ቀጽርኻ ከም ኣራዊት ዝነግሰሉ ቦታ ተመሊሰ ዕጫይ ዘልዕለሉ ዓውዲ ኣይክኸውንን እዩ። ቻው፣ ቻው ፍቕሪ። ብምባል ንብዓት ኣውጽአ። እቲ ቀላይ ብንብዓቱ ደንጊጹ ድዩ ኣይደንገጸን ግና ዝተፈልጠ ኣይነበረን። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ መበል 20 ክፋል ኣብዚ ክንዛዝም ኢና። መበል 21 ክፋል ኣብ ዝመጽእ መደብና ተኸታተሉ። ስለ ምክትታልኩም ነመስግን። ላይክ ኤንድ ሰብስክራይብ ኣይትረስዑ። ሰሰናዩ።